أبزحا كبابتات إثيوبيا مرزان مقبار زخل كنتات مهلاو صابصاب وجلتات كتتل هاجراو بورد مرزا إثيوبيا حبيرو كاب وصاي بريزيدنت سمين كوريا كيم جونغ اون اب دوباو دوب هاجروم سراويتهم حيلو خطنخر تزازوا سلام دانا هبليكم يتمسيوز خبركم تملكتنا ساعت حد خوينو مع زينا جمير لو مع زينا انا مرحبون ازريت بريو حبيركم كتاني فلما حصرت زيناتات قدما منيستر دكتور ابي احمد ابستر خبلو ابستاتيكس لمعتن لوعلاونت حبريتان زدهبه غوباي يكايدالو لوعلاونت حبريتان ناصنت بوليسي بزبل مريح قال ابستسناد هاغراو غوباي اثيوبيا بتعودي زمزغبتهم عوتات قصلتي انفتاتن بعمقات كدساسيوم بيتفت قدما منيستر كم زفلطو اثيوبيا تلملمعتا خمون عوتات بحبريتان بهازاو مرداتان مسندا خاب جمر صنيحيام إذا سوقمتي إثيوبيا قد محزيب خلقوت تدقفون بستبتاتونو مخزن حبريتاتات زنبرا ملو صقعتنيانات نمفتاح زرأي تولع القراتنات مرقاقات خمس خنوون تاقليجيوم إذا حدش معراف لو ألاونات حبريتا زهاقر بتكبار بمرقات إثيوبيا أبني وعلى حبريتا بمركواس نخطو سانن نايب على مسمر لمعات نخط اللمن زخ على خمس خنوون تبيت صحفات أفليتوم مكتل وانا دايركتور قلقالو ستاتستيكس إثيوبيا دكتور ميرون كفلو بهراو سرعات اتهاجر سرحو أسرار حاجيتال مريهبان اتتكال كابستبتاتنن بإيدنبو رغتن سرح أسرار حازوطة بكمبيوتر تحجز والقاوق على محتت حبريتا سرعات وهدات جيوغرافياوي ريمو سينسينغن كم أول مسمم حدار دحنات مرب حبريتا ويدما إنسا بمتحبار هاجراوي مقوطاطر مدرخ مكتتال زتقم ناب ملو ديجيتالون ابحقنيا غزين ستاتستيكاوي سنمهدار كم سغرب ريهن دكتور ميرون كفلو وسيخان كم زبلو إثيوبيا ابز حز اوان كاب متخاب مرداتات راح تحصرت يكونتن يقداس 26 ببرك هاجر استرخبو جنافرن بارتفيشال انتليجنس زمراح داتابيز مرمرن قوصران كم اون اب زمناوي مسرته لمعات ومنا استراتيجيات تمسرته نصور فنته كارتا زحازو لعلاوي مسرته لمعات ديجيتال انتليجنس انها نصت تركبيلن أمر مدمر مسارات زجبر حبريتات كور بوليسي أمر رحن وسنة مهابن من رجاء استخيل يخبلا منيستر بلان لمعاتن فتصوم صفا جليزان أبت مدرخ مدرز اسمع دكتور فتصوم صفا قدم قبل هاجرا وسرعة حبريتا أبر ساعة ميزة تمسرته بناي وصاي حاجة قعتن يخوينوز أنحن حتى تتأمن نزل على 5 نبر الإعلان كابزين من نقاف أبز تجبر ورأس قمتات هاجر بقول ريفورم قدامنا فتزمات الملمعات 10 عامات مكتسل زاخلو استفلالي سرعات حبريتا علاوي 5 تجبر جليزان نأبنت دما 5 توادنا مصنعتي سدرا حبريتا توريزمن قوزارات كالات بيزنسن زبلو استفلاليو ناي دهسات مصنعت بمقبار اب ديجيتال سرعات ممزمان لمعات حبريتا لعل انفستمنت مقبار كم استخالت صريحا بزد ما امر مدمار مسارت جبره اب حبريتا زدها بوليسن مهابه وسانه امرارحن من رقا استخايل يخبل حبيران كم زبلو صيت ريفورم حبريتاتات بإثيوبيان ككابون كتنتنون بمقبار لوعلاونتنا ناصنتن بوليسي هاجر زرغاغص كم زخونه حبريتا بصحفت قدماي منيستر يملخت أب سلامن دحننتن قرن أفريقيا زدها زوباو فورم أب كل صومالي كتما جيجا يسالت علوم أب قرن أفريقيا زلاق سلام نمرقا زوباو متأثر متنخار بزبل مري حساب ناتخيدا أبزركب مدرخ نافق باي بايتو كل تثبيت هاجسج أفحوسو لعلو تحلفت سرا حاجرات تزوبات ترخيبهم يوم مدرخ دوب تساجر نقدن متأثر قطوان متنخار استحلال خفتنا تاع سلام دحننتن تخباب زلاقنا مفتحن عزوزا استواطو خمزلو تلعلوم
أبزو بقرنا أفريقيا زبنات تساقروا تقامات مفتاح زنبرا موداد كفتت بمسبار نبارا وكونتات زقنا زبن متحبار مأخذ زقبرا حدوش أنفات مفتحن مختال عدلاي 5 خونة تلعي اليوم إثيوبيا بمسارات حساب قدماي منيستر أبي أحمد أمر مدمار أهقراونات أزوبان قد أفريقيا حويسو زباو هدات نمقلت بقرات الناس رحات مخانا منيستر قدات وصعي قليسهم معلت موزيمات تخفافل عالم يوهاهد بزبل مري حساب أب مذكر تعاوت عدوى يخبر اللهم ببرك عالم نمبل 4 تنقزي بإثيوبيا دما نمبل 24 تنقزي نات خبر زركب معلت موزيم عالم بعلم مزي حركتات إثيوبيا بس مذكر تعاوت عدوى بمتحبار استدالوا يوم أبت مدرخ مكتل كومشن توريزم من محدار كتما أديس أبا بينيام تاية موزيمات حلوف مسهلو زرخبو دلدلات مخانم قليتهم أديس أبا حركتات بملماع بموهادن مسحب نكونو ناتسرحة 5 كبابريهم مكتل وانا دايركتر بعلمز حركتات إيجابية إلى شكور بوغنم موزيمات باهلن هزبن مقراب لعول ترى اللو ميلام مادزينهم أبم كتال تركبوا بزرزرنا بنرئم قدات كنحلف إثيوبيا قعزو ديجيتال انفورميشن الناس هلتقتا بتركب الأوان لو على داتا مرقاز قدا هلونا يوم إثيوبيا هقراو الرائع مسارات قبرو مسارات المع التكنولوجي بمهناتن لو على داتا بنعر ساعة من ممراح زخل سراحة بستفلاليو تكالات تنخيرا أب مسرح تركب نزبت الدلو فقادة دهب ياسين ኢትዮጵያ ብታሪኻ ወረርቲ ወጻኢ መኪታ ነጻነታን ሉዓላውነት ድንበራን ዘኽበረት ሃገርያ ኮይኑ ግና ሎሚ ኣብ መበል 21 ክፍለ ዘበን ኩናትን ወራራን መልክዖም ቀይሮም እዮም ተሓዱሽ ሜዳ ኩናት ዝረኣዩ ዶብ የብሉን መሳርሒ ኩናት እውን ታንክን ጣይትን ዘይኮነስ መረዳእታ ዜጋታትን ዳታን ኮይኑ እዩ ሕድሕድ መልእኽቲ ሕድሕድ ዕድጊት ቁጠባን መረዳእታ ዜጋታትን ኣበይ ከም ዝቕመጥ ብመን ኢድ ከም ዝመሓደር ዝብል ሕቶ ናይ ቀጻሊት ኢትዮጵያ ዕድል ዝውስን ሉዓላውነት ዲጂታል ሓዱሽ ሓጽር ኮይኑ እዩ ነዚ ቀዲማ ዝተረዳእት ኢትዮጵያ ሃገራዊ ኣረኣያ መሰረት ዝገበሩ መሰረተ ልምዓት ቴክኖሎጂ ብምህናጽ ዲጂታል ኢኮኖሚ ብናይ ዓርስኻ ዓቕሚ ንምምራሕ ዘኽእል ስራሕ ኣብ ዝተፈላለዩ ትካላት እናሰርሐት ትርከብ ቀደም ሲል በማኑዋል ወይ ደግሞ قدم كبل أب كارتا ورقة بمسندا طابعات مأكب مرداتا بإيد سب بمسألن بمخلالن ينانسرح نيرنا نزينا بكمبيوتر دقفنا مسرح زي جمرنا يوم حزد ما ناب ساتلايت مرداتا كم فلفل مرداتا إننا تتقمنا نركب ساتلايت مرجعوችን እንደ መረጃ ምንጭ እየተጠቀምን እንገኛለን ሉዓላውነት ዳታ ማለት ኣብ ዜጋታት ሓንቲ ሃገር ትካላትን መንግስትን ዝፍልፈሉ መረዳእታታት ኣብ ቁጽጽር ናይ ሙዓል መሰል እዩ ቅድም ክብል ሉዓላውነት ሃገራት ብዶብ ብሰራዊትን ብሰንደቕ ዕላማ ይግለጽ ነይሩ ሎሚ ግና ሉዓላውነት ዳታ ቀንዲ አንድ ሕቀ ሉዓላውነት ሃገር ብምዃኑ ዘበን ብዝጠልቦ መልክዕ ብናይ ዓርስኻ ዓቕሚ ምስራሕ ግድን ኮይኑ ኣሎ አንደኛ በራስ አቅም
ግን ዓለም አቀፍ ደረጃውን የጠበቀ ተናባቢነትን መሰረት ያደረገ ቀዳማይ ብናይ ዓርሲ ዓቕሚ ግና ዓለም ለኸ ደረጃኡ ብዝሓለወ ተናባብነት መሰረት ዝገበረ ሳይንስ መሰረት ዝገበረ ግና ሃገር ንገልጸሉ ብምዃኑ ንኻሊእ መዘወሪ ነጻነት ፖሊሲ ንመግፈፊ መሳርሒ መውዕሊ ብዘይከኣለሉ ኣግባብ ብዓቕሚ ሃገር ምልማዕ ምኽኣል ማለት እዩ ሉዓላውነት መረዳእታ ምርግጋጽ እንትንብል ከለና ሉዓላውነት ማረጋገጥ ስንል ኢትዮጵያ ነዚ ስጋኣታ ቀዲማ ብምርዳእ ሉዓላውነት ዲጂታል ንምሕላው استراتيجيካዊ ስጉምትታት ምውሳድ ጀሚራላ ብሄራዊ ማእኸላት ዳታ ምህናጾምን ውልቃዊ መረዳእታ ዜጋታት ብምሕላው ኣተሓሕዛ ዳታ ብዳታ ንምግዳብ ማዕቐፋት ፖሊሲ ምስንድኦም ሃገራዊ ኣረኣእያ ዘማእኸለ ስነ ምህዳር ዲጂታል ንምፍጣር መሰል ኣንቢሩ እዩ ማንኛውም ሰው መረጃ ወደ ኮምፒውተሩ መገልበጥ ሳያስፈልገው ዝኾነ ሰብ መረዳእታ ናብ ኮምፒውተሩ ምግልባጥ ከየድልዮ ኣብ ሰርቨር እናሃለወ ዝተፈላልዩ ኣናሊሲስ ሰሪሑ ኣብኡ ነቲ መረዳእታ ሴቭ ገይሩ ዝወጸሉ ኣማራጺ ሰሪሕና ኢና እቲ ኣካብ መረዳእታ እውን ኣብቲ ቦታ ብዛዕባ ምህላሁ ኣብዚ ኮይንና ንከታተለሉ ሲስተም ወይ ስርዓት ዘርጊሕና ኢና የምናረግበት ሲስተሞች ዘርግተናል ማለት ኢትዮጵያ ብሉዓላውነት ዳታን ብህንጸት መሰረተ ልምዓት ዲጂታል ብብርኪ ኣፍሪካ ጠመተ ዝስሕቡ ስጉምትታት ኣብ ምውሳድ ትርከብ ቅድሚ ሂደት ዓመታት በቲ ዓውዲ ካብ ምብራቕ ኣፍሪካ ትስማዕ ኢትዮጵያ ብናይ ባዕላ ዓቕሚ ካብ ጽግዕተኝነት ቴክኖሎጂ ተሳጊራ ሉዓላውነት ዳታ ብምርግጋጽ ነዛ ኣህጉር ግንባር ቀደም ትኾነሉ መንገዲ እናርአየ ትርከብ እንግዲህ ከኛም አልፈን ለምሳሌ ሌሎች አፍሪካ ሀገራት ካባና ሓሊፍና ካልኦት ሃገራት ኣፍሪካ ናባና ነመጹ ስልጠና እናወሰድዮም ኣብዚ ስራሕ ዝተሳተፉ ኢትዮጵያውያን ሰብ ሞያና ስልጠና እናሃብዎም ይርከቡ ነዚ ዓቕሚ ድማ ዝበለጸ ንምጉልባት ትካላዊ ዘላቒ ዓቕሚ ንምፍጣር ሰፋሕቲ ስራሕቲ እናሰራሕና ንርከብ ዘላቂ አቅም ለማድረግ በእኛም በኩል ሰፊ ስራዎች እየሰራን ተጋድሎ ቀዳሞት አያታት ሀገርን ህዝብን ካቦረርቲ ምክልኻል ይነሩ ናይዚ ሕዚ ወለዶ ቃልስ ድማ ካብዝ ሓሊፉ ኣሰር ዲጂታል ሀገርን መረዳእታታትን ካብ ባዕዳዊ መግዛእቲ ዲጂታል ምክልኻል እዩ ሉዓላውነት ዳታ ምርግጋጽ ጽባሕ ንትህነጽ ምዕብልቲ ሃገር መሰረት ምንባር እዩ ኣብ ዝመጽእ ዘሎ እዋን ክራማት ዝርከብ ዝናብ ሕብረተሰብ ምስ ሰብ ሞያ ሕርሻ ብምትሕባር ግብኦ ብረብሓ ከውዕሎን ክዕቅቦን ይግባእ ክብል ኢንስቲትዩት ሜትሮሎጂ ኢትዮጵያ ኣተሓሳሲቦም ብኻልእ ገጽ ልዕሊ ስሩዕ ዝናብ ኣብ ዝህልወሉ እዋን ሓደጋ ውሕድ ተቓላዕቲ ብዝኾና ክፋላት ኢትዮጵያ ዝነብሩ ዜጋታት ግብኦ ቅድመ ምድላው ክውግኑ መልእኽቲ ኣመሓላሊፉሎም በሪሁ ብርሃነ ኢንስቲትዩት ሜትሮሎጂ ኢትዮጵያ መድረኽ ገምጋም ኩነታት ኣየር እዋን ጽድያን ዓመተ ኩነታት ዝናብ ክራማት 2018-2019 ኣካይዱ ኣብቲ መድረኽ ዝሓለፈ ጽድያ ዝነበሮ ሓፈሻዊ መልክዕ ብጸብጻብ ቀሪቡ እዩ ብመሰረት እዚ ድማ ኣብ ወቕቲ ጽድያ ስሩዕን ልዕሊ ስሩዕን ዝናብ ተመዝጊቡ እዩ ኣብ 255 ከባቢታት ኣብ ውሽጢ 24 ሰዓት ካብ 30 ክሳብ 148 ሚሊሜትር ዓቐን ዘለዎ ከቢድ ዝናብ ዝተመዝገበሉ ነይሩ ዋና ዳይሬክተር ኢንስቲትዩት ሜትሮሎጂ ኢትዮጵያ ፈጠነ ተሾመ ሕብረተሰብ ንጥፈታት ሕርሻዊ ማእቶቱ በኣጋ ክጅምርን ዝርከብ ማይ ብግቡእ ናብ ረብሓ ከውዕሎን ኣገንዚቦም ኣለዉ አሁን ያለውን እርጥበትም ጭምር ሕዚ ዘለው ጠሊ ብፍላይ ኣብ ገለ ከባቢታት ኣብ ጽድያ ዝተፈጠረ ጠሊ እውን ስለ ዘሎ ነዚ ዕድል ብምጥቃም ስራሕቲ ክራማት ብሕዝዩ ምጅማር የድሊ ብፍላይ ዝመጽእ ዘሎ ክረምቲ ኣብ ጽልዋት ትሑት ብርኪ ኤል ኒኖ ከም ዝኸውን ዝተዛረቡ እቶም ዋና ዳይሬክተር ኣብ ገለ ከባቢታት ኢትዮጵያ ስሩዕን ትሕቲ ስሩዕን ዓቐን ዝናብ ክህሉ ስለ ዝኽእል ኣብ ውሽጢ ሓጺር እዋን ዝባጽሑ ኣእኻል በእዋኑ ክዝርኡ ከም ዝግባእ አተሐሳሲቦም እዮም ይሄ እንግዲህ ዓለም አቀፍ የሜትሮሎጂ ገጽታን በምንመለከትበት ወቅት ዓለም ለኸ ኩነታት ሜትሮሎጂ እንትንሪ ኣብ ትሕቲ ዝተሓተን ማእኸላይን ኤልኒኖ ከም ዝኸውን ኣብ ግምት ብምእታው ኣብ ደቡብን ደቡብ ምዕራብን ከባቢታት እዛ ሃገር ስሩዕን ልዕሊ ስሩዕን ዓቐን ዝናብ ዝምዝገበሉ ስለ ዝኾነ ኣብዘን ከባቢታት ዝተለመደ ምንቅስቓስ ብጥንቃቐ ክውገን እዩ ብኻልእ ገጽ ኣብ ዝተረፉ ከባቢታት ኢትዮጵያ ሰሜን ምብራቕን ማእኸላይ ክፋል ኢትዮጵያን ስሩዕን ኣብ ገለ ቦታታት ድማ ትሕቲ ስሩዕ ዓቐን ዝናብ ትፅቢ ስለ ዝግበር ሕብረተሰብ ሕዚ ዝርከብ ዝናብ ብምጥቃም ቀዲሞም ዝባፅሑ ኣኻል ብምዝራእ ስራሕቲ ክራማት ምክያድ የድሊ ኣብ ውስናት ከባቢታት ከጋጥም ዝኽእል ሓደጋ ውሕጅ ንምክልኻል ይኹን ኣብ ገለ ከባቢታት ክፍጠር ዝኽእል ዋሕዲ ዝናብ ንምጽዋር ዝምልከተን ኣብያተ ዕዮ ነዚ ቅድመ መጠንቀቕታ ተጠቒመን ብኣጋ
أدلاي قدمة مدلاو كوجنا اتهم وانا دايركتور اتحساسيبهم አለው ክረምት እንደመሆኑ መጠን ከሚከሰተው አንዳንድ ቅድም ባነሳውት ክረምቲ ብምዃኑ ኣብ ሰሜን መብራቃን ማእኸላይን ክፋል ኢትዮጵያ ኣብ ሓደ ከባቢታት ሕጽረት ዝናብ ከጋጥም ከም ዝኽእል ተሓሳቢ ኮይኑሎ ብኻልእ ገጽ ኣብ ገለ ቦታታት ኣብ ክረምቲ ክፍጠር ዝኽእል ኣሉታዊ ጽዕንቶ ንምክልኻል ሴክተራት ብሕዚኡ ግቡእ ድልውነት ክውግና ይግባእ ሚኒስትር ማይን ኢነርጂን ሀብታሙ ኢተፋ ኣብቲ መድረኽ ከም ዝበልዎ ዝወሃቡ ሓበሬታን ኣመተን ሜትሮሎጂ ብእዋኑ ናብ ሓረስቶት ንምብጻሕ ጠመተ ተዋሂብዎ ክስራሕሉ ይግባእ በሁሉም ኢትዮጵያ ክልል ወቅቲ ዝናብ ብምዃኑ ኣብ ኩለን ክልላት እዚ ሓበሬታ ብቋንቋታት ኩለን ክልላት ናብ ሓረስቶትን ኣርባዕተ እንስሳን ክባጻሕ ምስራሕ ኣገዳሲ እዩ ሕብረተሰብ ኣብ ዝመጽ ዘሎ ክረምቲ ትጽቢት ዝግበር ኣመተ ኩነታት ኣየር ኣብ ውሽጢ ግንዛበ ኣእትዩ ዝህሉ ዝርግሐ ዝናብ መስኪኢላታት ሕርሻ ተሓባቢሩ ንሕርሻዊ መዓላ ይኹን ካልእ ማሕበረ ቁጠባዊ ምንቅስቃስ ከውዕሎ ከም ዝግባእ ኣብ ትመድረኽ ተላዒሉ እዩ ብኻልእ ገጽ ድማ ክፍጠር ዝኽእል ተደጋጋሚ ከቢድ ዝናብ ኣብ ግምት ብምእታው ንሓደጋ ውሕጅ ተቓላዕቲ ኣብ ዝኾኑ ከባቢታት ዝነብር ሕብረተሰብ ግቡእ ጥንቃቐን ቅድመ ምድላውን ከጻፍፍ ከም ዝግባእ ተሓቢሩ እዩ ዜና መረጻ ኣብ ኣብዝሓ ከባቢታት ኢትዮጵያ መረጻ ንምጋር ዝኽእል ኩነታት ምህላው ጸብጻብ ጉጅለታት ክትትል ሃገራዊ ቦርድ መረጻ ኢትዮጵያ ሓቢሮም እቲ ቦርድ ዘዋፈሮም ቶም ጉጅለታት ክትትል መበል 7 ሓፈሻዊ ሃገራዊ መረጻ ዝካየደሎም ከባቢታት ኩነታት ጸጥታ ብዝምልከት ዝርዝር ጸብጻብ ኣቕሪቦም ብሄራዊ ቦርድ መረጻ ኢትዮጵያ መረጻ ዝካየደሎም ከባቢታት ኩነታት ጸጥታ ብዝምልከት ምስ ክልላትን ምምሕዳር ከተማታትን ከምኡውን ፓርቲታት ፖለቲካን ካልኦት መዳርግቲ ኣካላትን ዘተም ክገብር ምጽንሑ ዝከርዩ ብተወሳኺ ጭቡጥ ኩነታት ጸጥታ ንምግምጋም ምስ ፓርቲታት ፖለቲካ ሲቪል ማሕበረሰብ ትካላትን ካብቲ ቦርድ ተውጻጽኡ ጉጅለ ክትትልን ምውፋሩ ዝዝከርዩ እቲ ክትትል ጉጅለ ነቲ ቦርድን መዳርግቲ ኣካላትን ጸብጻቡ ዝቐረበ እንትኸውን ኣብ ኣብዝሓ ከባቢታት መረጻ ንምግባር ዘኽእል ኩነታት ምህላው ኣረጋጊጾም ነበርቲ ከተማ መቱ ድምጾም ንህንጸት ሃገር ወሳኒ ምዃኑ ገሊጾም ኣብ ሻውዓይ ሓፈሻዊ መረጻ ዝደልይዎ ፓርቲ ንምምራጽ ምድላዎም ተዛሪቦም እቶም ነበርቲ ቀጻሊ መረጻ ዕድል ኢትዮጵያ ንምውሳን ልዑል እጃም ስለ ዘለዎ ኣብቲ መረጻ ብንቕሓት ንምስታፍ 24 ጉንበት ባሃንቀውታ እናተጸበዩ ምዃኖም ሓቢሮም ኣብ ኢትዮጵያ ምህዳር ፖለቲካ ምስፍሑ ሲዒቡ ዝተፈላለዩ ፓርቲታት ፖለቲካ ፖሊሲታቶምን አጀንዳታቶምን ኣብ ዝተፈላለዩ ሚድያታት መቕራቦም ንውሳነ መረጽ ከም ዝሕግዝ እቶም ነበርቲ ሓቢሮም ካርድ መረጻ ዝወሰዱ ዜጋታት ኣብቲ መረጻ ብንቕሓት ብምስታፍ መሰል ምምራጾም ክጥቀሙ ጻውዒት ተቕሪቦም እዮም ከም ጸብጻብ ቤት ጽሕፈት ጉዳያት ኮሙኒኬሽን ከተማ መቱ زينة عداقام كنتيبا محدار كتما عديس هابا أدانش أبي قعزو بلتقنا ختمانا زلكاع زي تتغمنا يوم هفتاتنا مع خلات المعات بمغيار يلان تن كنتيبا محبرام تسار قطن قلان قرى أسر بلتقنا بزبل أبزا محلالة فوق ملختي نابرا زي قطات نممحياش ناتسرحا مخوانو قليتان صفحات عمقوة قعزو بلتقنا ختمانا زعقان حمبرت ختمانا بمتقبق راي زي كونا استمالي بقبو زي تتغمنا اللوم تقاتاتن كبابتاتن عينتنا خفيتنا ناب ما أخل معاتن عبيتن بمغياري ونيلان قدمي حموش عمتات سر مسارة المعات زي نبرو خبابي قلان قرى لومي تاريخاوي معراف غيرو حفشاو درجة المعاتن مواقرا وسققر لو تختمانا زر ما أخل قطبهن محبراون متأسار كويني خبلا قليتان لومي أبتو بوتاز عرفة أسر أجري إندستري بارك طرح زي كونس ملكع نبرتان هيوتن ملؤ بملؤ كابسرو زغير يلان زينو تسعيم بريزيدنت كيم جونغ اون اب دوباوي دوب هاجروم مكل خالك تناخر تزاز هيبوم
ቶም ፕሬዚዳንት ካብ ዝተፈላለዩ እዛ ሰሜን ኮርያ ዝተውጻጽኡ ወታደራዊ ሓለፍቲ ብዛዕባ ድልውነት ዘትዮም እዮም ምስ ኣዘዝቲ እዝን ብርጌድን ዝተዛተዩ ኪም ጆንግ ኡን ኣብ ደቡባዊ ክፋል ሰሜን ኮርያ ዘሎ ዶብ ምድለዋት ክገብሩ ምትሕሳቦም ንፖለቲከኛታት ደቡብ ኮርያ ሓዱሽ ወታደራዊ ስጋት ኮይኑዎም እዮም ክፍጠር ዝኽእል ዝኾነ ይኹን ኩናት ንምክልኻል ዕጥቂ ጦር ምዝማን ወሰንቲ እዛት ምጥንኻርን ዝኣመሳሰሉ ምድለዋት ክግበሩ ጻውዒት ቀሪቡ እዮም ኣብ መንጎ ደቡብ ኮርያን ኣሜሪካን ዘሎ ወታደራዊ ምትእሳር ስጋት ዝኾኖም ኪም ኣብ ዝተፈላለዩ እዋናት ዝፍጸመና ወታደራዊ ትንኮያ ክንምክት ወለና ዝብል እምነት ከም ዘለዎም ተገሊጹ እዮም ኪም ጆንግ ኡን ሓደሽቲ ስርዓታት መሳርሕታት ጦር ናብ ዓውደ ኩናት ከኣቱ ብተደጋጋሚ መተሓሳሰብ ምሃቦም ዝዝከሩ ይኽብል ሮይተርስ ጸብጺቦም ማዕድ ዜና ቅድሚ ምዝዛሙ ቀንዲ ነጥብታት ዜና ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ኣብ ስታቲስቲክስ ልምዓት ሉዓላውነት ሓበሬታን ዘድሃበ ጉባኤ ይሳለጥ ኣሎ ኣብ ኣብዝሓ ከባቢታት ኢትዮጵያ መረፃ ንምግባር ዘኽእል ኩነታት ምህላው ጸብጻብ ጉጅለታት ክትትል ሃገራዊ ቦርድ መረፃ ኢትዮጵያ ሓቢሩ ካብ ወጻኢ ፕሬዚዳንት ሰሜን ኮርያ ኪም ጆንግ ኡን ኣብ ደቡባዊ ዶብ ሃገሮም ሰራዊቶም ሓይሉ ከጠናኽር ትእዛዝ ሂቦም لتاو معد زينا استخطاتلكم ونيرون اسلامتكالكم يمسكن معد زينا نمرحكم عزريت بريو حبيركم صانحه مس استرفوا مدلوات اي تي في تقرنا سناي مكتب كنتم تمنى